كما يكنيكم تكتافلتي شانالي لو معلت دما حدش ነገር ሂዘ መጽ የለኹ حدش እኳ ይኮነን ደዕበይና ናይ ቀደም ማለት እዩ ድንሽ ብስጋ ቀሊል ጌርና ፍርቅ ሰዓት ከመይ ጌርና ከምንሰርሕ ካሪእኩሜ በጣም ቀሊልን ጥዕምን ማለት እዩ ነዚ ደድለየና ቀይሕ ሽጉርቲ በርበረ ክልተ ማንካ በርበረ ሂዘለኹ ክልተ ናይ ሻሂ ማንኪያ ጻዕዳ ሽጉርትን ጅንጅብልን ተከትፈን ሓንቲ ዓባይ ማንካ ጠስሚ ኣብዚኣ ናይ ኣውልዕ ዘይትላትኒ ኣብዚ ክልተ ፓውንድ ቀይሕ ስጋ ኣለኒ ኣብዚ ድማ ሓደ 4 ተኸውን ድንሽ ኣለኒ ሕጂ ከመይ ጌርና ከምንሰርሖ بحنساكم حجي كلن أبزار دستي دقرب كوا كنقابلنا نشاي سداي شغورتي بربرة هذا شكرتي هذا كل مانكا تخون 3 مانكا تخون دما زيتي زاد تسمت رأينا حجي تسمن جون بربره ጸሊሚ ኣብ መጨረሻ ተርፈና ማለት እዩ ነዚህን ኩለን ከምዚ አገርና ህቡስ ክነፍለኒና በቃ እነዚህ አትመስላላ ኩለን ስጋይ ድንሽ ሽጉርቲ ጻዕዳ ሽጉርትን ጅንጅብልን ጻዕዳ ሽጉርትን ጅንጅብልን እንደይበልኩም ጻዕዳ ሽጉርት ጥራይን ተኸውን ይኽእል እዩ ፕላስ ኮሚደረ ድማ ክትእትውሉ ትኽእሉ ኢኹም ነው ማለት ኣነ ኮሚደረ ይከበርኩም ኮሚደረ ግን እግበሮ እዩ ተደለኹም ተእትውሉ ኢኹም ነዚኣ ሕጂ ሬዲ ኮይና ኣላ ከምዚኣ ነዚኣ ሕጂ كدنا بيلنا نسوى بيلنا كنسبت تاعنا عفرق إنا كنقابرة تحونا كزهر يبلون بالطعم دما هاي كخون يبلون كندزي عفرق غير يالله دحر 10 دقيقة كنا كساينا اوكي دحر 10 دقيقة كنزي أكوينا لنا بعلايا ماي تتفق كنزي أكوينا سقاب دنشكم تبسل تبلوا كنزي أكوينا تبلوا كوينا أتبسل تسألينا شاون بربرة تسألينا اسمكنا أتوكلم على ما كربي آينا ماليسنا زاد تجيبين كنزي أكوينا مالتي كوينا قعت بلالا تراي حاوي أي توقف دبر ترى زي ما سلالا هجي زاد أسمنا هنا توعينا إذا شاون بلاك بيبر بحنسا أنا ماي أي تولوني حفظ دبالة سلازدالي
ትገድፎ እንደሕርግን ንሽተይ ሕፍስ ኢሉን ይድብል ሰብግን ማይ ከትወሉ ይኽእል እዩ ዛ ትንሽ ብስል ምሳጠለትና ክነውፃ ኢና በቃ ነሄለት ከምዚኣ ኮይና በሲላትና ኣላ ድንሽ ጽቡቅ ኮይኑ በሲሉ ኣሎ እዚኣ ትመስል ጨዋ በርበሬ ኩሉ ጽቡቅ ኣሎ ጠስሚ ግደሊ ሞር ኩሉ ነገር ከምግላኩም ሞርታቱ ትገብሩ ከምዚኣ ኮይና ጽቡቅ ኮይና በሲላትና ኣላ ብጣዕሚ ጥዕምቲኣ ካብታ ተሓስብዋ ንላዕሊ ብጣዕሚ መቅርቲ ዝኾነ ፀብሓ ተሰሪሓ ደላ ብውሽጥስ ፍርቂ ሰዓት ኩላ ብሓንሳባ እቲኻ ዓፂኻ ምብሳል ጥራያ ፈትንዋ ማንም ድንሽን ስጋ እንዳይፈቱ ሰብ ደሎ አይመስለንን እዚኣ ፍጥምቲኣ ፈትንዋ ተረፈ የቀነለይ ምሳይ ስለዝጸናሕኩም ሰብስክራይብ ምግባር ድማ አይትረስዑ ጽቡቅ ቀነ ቅጽል ደሎ ፕሮግራም ስጋ ብንራኸብ